سلام طعنان نخلكم تخاتلتي يكون اندابلكو نامنا لما انت مدبي كاتو امنا لما انت مدبي ابوانو كتفلطوم زغباكم سونتكم زغاطمو صقم زحبرو شمانت ملكتات حيزلكم مصيلخو سونتنا استفالاليو نا مينرالات حصرت كم زغاطمون ناي طنا صقم كغاطمو انكلون نفلطلو شمونت ملكتات كنرينا كم زفلت سونتنا بطعمي استحالالخ زغرم ناي فطار السراح صقم خغاطمون كالو دما مولو نمولو سرحو قدمي دو مبالو استفلاليو نيشتيات ملكتات يرئيو كابانا زصبه نغر دما اذن نيشتيات ملكتات تردينا تخكل زخونه سغمتي بموساد نسونتنا كاب صقم مكنخانيو نايزن ملكتات انتاينت انت ترديكم كابزح زي تدليو ناي حكمنا وصايتات كتدحنو تخليكم سلازخونه نسونتنا اصبقنا بمفلات دويلنا نعرسنا مدماز حنقا كيخونه غبونايو كاب صفرنا اسكاب چغورنا كاب عيننا اسكاب قربتنا كل شع زلنايو نايطنا خونتات زحبرنا انتخونو كم كالوت هاجرات ببسلسته 6 ورحي ناب حكمنا انداخدنا تشيك اب كنغبر عقم زيبنا ولا كون تخونا كوينوغنا بسمون انتنعسه نحده معلتي نسونتنا كنعزب كنكللنا نسونتنا بمرأي طرح انتي عينت حصرت كم زغاطمو نايطعناو صقم نفلطلو شمونته ملكتات كنرينا نزن شمونته ملكتات دما كمي غيرنا كنفتحن كم نخل تردولو اگداس فيديو يو اسكاب ناي مدبي فصامه حبيركم يصنحو قدمنا مدبي متاوي نز مدب نابزحات سبات نخبصح لايك غيركم جمرو نچانلنا حدش زخونكم انقع دحان مصاخو مندابلكو نچانلنا سبسكرايب بمغبار استفلاليو ناي طعنا ناي صوتاو ركب كمون ناي حدار هيوت انفورميشن ترخبلو چانل سدرا نختكونو بخبري حاتت سدران زخونكم اندامسغنكو نامدبي كملس انكلخو كاب ناي قربت حبري ملوات اسكاب كورمتي مدماي زلو ناي سونت ملكتات ترجممن مفتحيتاتومن حاده بحاده مراي كنجمر اتشام ناي قربت مصلاميو ناي سونت قربت حاندبت اب كسادنا اب حنتشتشنان كبابي بزتفلي ملكعو مصلام كجمر يخليو ابزح سباتون ابزن كبابيتات نزلو ناي قربت مصلام كيتردو سوقيلوم مفتحي نمركاب بزبل استفلاليو قبعات كيميكالات كمون ابغزا زدالو نغرات مقبا يجمرو يوم ناي قربت صقم حالحاليفو كمز عينت ملكتات كرئي ولا كو انتخاله ابزح غزغنا كمز عينت ناي قربت مصلام نشكور يا حمام زملكت لوطي ايو ابسونتنا ناي انسولين بزحي حاف كبلن كلو ناي انسولين ريزيستانس كوسخن كلو ناي قربت سيلات كاب نبور بزتفلي ملكعو قلطيفوم نخبازحو يغبريو اتم حدشتي ناي قربت سيلات ون كابتوم كالوت زبلص ميلانين سلازهلوم اتبوتا بزتفلي ملكعو كمعالتي نمعالتي انداصلمه يخيديو سلازخونه ابزخونه وان كم زعينت ناي قربت لوطي انتريخم مفتح زخون استفلاليو كيميكالاتن قبعاتاتن اندالخخم كتقحيو ممكار كيكونس نا انسولين بزحكم كتوحدو ممكار يو زبلص از نغرزي نمغبار دما كابلعل زخونه ناي كربوهيدرات بزحي زلو مغبتات بمرحقن شكارن زتفلاليو ارتفيشال مطعمت مغبتات زي متقامن كبدت سونتكم مقناسن بلوصات مفتحيتات يوم اتشاوعي ناي جواداتات مدكاميو نيشتي سراح تسرحون كلخمن حصر زبله غعزو كتغعزون كلخم كبيد ناي جوادا مدكام تسمعكم انت خوينو بتدغاغامي دقيسكم ويكا كوفيلكم كتسون كلخم ناي عقمي مسان تسمعكم انت خوينو ناي فيتامين اي حصرت كم زغاطمكم كتفلطو لكم ناي فيتامين اي حصرت كغاطمكم انكلو نا فارماسيتات بمخاد ناي فيتامين سابلمنتس بمغزا كتقمو والاكو انتخالكم كابزي بزحاشغنا بقليلو بتفطراو منغدي كام مغبتات نمركاب ممكار زبلص تمراصيو فيتامين اي كام نرخبلوم مغبتات اتو وحدات كنرين كلنا فول ويكا لوز نايشوف عنبوا فره الموند افوكادون سبيناچن اتوم وحدات يوم بفلاي ناي الموند اويل اب صبا قروب طبابيلكم بمستاي ويكا بناي الموند اويل نسونتكم ماساج مغبار نفيتامين اي حصرت ناي مقناس عقمي زلو እዩ
ሻድሻይ ናይ መገጣጠሚ ዕጽምቲ ድምጺ ነዚ ነገር እዚ ብቐሊሉ ክትፈልጥዎ ትኽእሉ ኢኹም ኮፍ ክትብሉን ክትስኡን ወይ ከዓ ንኢድኩም ክትዝርግሑን ክትዓጽፉን ከለኹም ኣዕጽምትኹም ብተደጋጋሚ ድምፂ ዘስምዕ እንተኾይኑ እዚ ናይ ካልሽየም ዲፊሸንሲ ወይ ከዓ ናይ ካልሽየም ሕፅረት ምልክት እዩ። ከም ዝፍለጥ ካልሽየም ንስንን ንዓጽምን ጥንካረ ብጣዕሚ ኣገዳሲ ዝኾነ ኒውትረንት እዩ። ናይ ካልሽየም ሕፅረት ኣብ እዋኑ ተዘይተመዓራርዩ ድማ ድሕሪ ግዜ ኣርቲራይተስ ዝበሃል ናይ ዓጽሚ ፀገም ከስዕበልኩም ዝኽእል እዩ። ነዚ ሕፅረት ንምምዕራይ ድማ ናይ ካልሽየም ታብሌታት ብምግዛእ ቅርሽኹም ምጥፋእ ልክዕ ኣይኮነን። ካብዚ ብዝሓሸ ድማ ፀባን ናይ ፀባ ምርትታትን ስፒናችን ብእኹል በዝሒ ብምውሳድ ነዚ ፀገም ኣብ ሓፂር እዋን ንምፍታሕ ትኽእሉ ኢኹም። ሓምሻይ ኣብ ፅፍሪ ዝረኣዩ ፃዕዳ ምልክታት ንፅፍርኹም ኣስተውዕልዎ። ፃዕዳ ምልክት ትርእዩ እንተኮይንኩም ሰውነትኩም ናይ ዚንክ ሕፅረት ከም ዘጋጠሞ ክትፈልጡ ትኽእሉ ኢኹም። ዚንክ ዲፊሸንሲ ወይ ከዓ ናይ ዚንክ ሕፅረት ብፍላይ ኬክ ኣብ ዝበልዑ ሰባት ዘስተውዕል ፀገም እዩ። ዚንክ ንሰውነትና ኣድላይ ካብ ዝበሃሉ ኒውትረንትስ እቲ ሓደ እንትኾን ብፍላይ ንደቂ ተባዕትዮ ድማ ጥቕሙ ልዕል ዝበለ እዩ። ነዚ ምክንያቱ ድማ ደቂ ተባዕትዮ ቴስቴስትሮን ሆርሞን ኣብ ውሽጢ ሰውነትና ንኽምረት ዚንክ ግድን ኣድላይ ከም ዝኾነ ክንፈልጥ ኣለና። ስለዝኾነ ናይ ዚንክ በዝሒ እንተቐኒሱ ናይ ቴስቴስትሮን ሆርሞን ስለዝቕንስ ደቂ ተባዕትዮ ጭሕሚ ንምብቃልን ጭዋዳ ንምውፃእን ክትፅገሙ ትኽእሉ ኢኹም። ከምኡውን ናይ ጭዋዳታት ድኻምን ናይ ፆታዊ ርክብ ዓቕሚ ምትሓት ከጋጥመኩም ይኽእል እዩ። ንደቂ ኣንስትዮ ድማ ብፍላይ ኣብ እዋን ጥንሲ ናይ ዚንክ ሕፅረት ኣብታ ኣዶን ኣብቲ ቆልዓን ፀገም ከምፅእ ዝኽእል እዩ። ስለዝኾነ ናይ ዚንክ ሕፅረት ንምቕናስ ቅድም ኢለ ዝገለጽክዎም ጥዑም ዝኾኑ ዳቦታትን ኬክን ብምቕናስን ከምኒ ቀይሕ ስጋ ናይ ዲባ ፍረ ፉል ኤልሞንድ ብምውሳድ ከተመዓራርይዎ ትኽእሉ ኢኹም። ራብዓይ ናይ ከብዲ እግሪ ምጭዳድን ናይ ዓይኒ ምቕያሕን እዩ። ናይ ቫይታሚን ቢ ሕፅረት ኣብ ሰውነትና ከጋጥመና እንከሎ ዝተፈላለዩ ምልክታት የርእዩ። ካብዞም ምልክታት ድማ እቶም ቀፂለ ዝሕብረልኩም ብቐሊሉ ክትፈልጥዎን ትኽእሉ ምልክታት እዮም። ዋላ እኳ ድፉን ጫማ እንዳገበርኩም ከብዲ እግርኩም ናይ ምጭዳድ ጠባይ ዘርኢ እንተኮይኑ ከምኡውን ዓይንኩም ዋላ እኳ እኹል ድቃስ እንዳረኸብኩም ብተደጋጋሚ እንዳቀየሐ እንተፀጊምኩም እዚ ማለት ቫይታሚን ቢ2 ሕፅረት ከም ዝኾነ ክትፈልጡ ኣለኩም። ካብ ከብዲ እግሪ ብተወሳኺ እውን ከናፍርኩም ናይ መቁሳልን ኣብ ፀግዒ ኣፍኩም ናይ ምጭዳድ ምልክት ቫይታሚን ቢ ሕፅረት ፀገም ከም ዝሓዘኩም ክትፈልጡ ትኽእሉሉ ምልክት እዩ። ኣብ ፅፍርኩም ከባቢ ንጎኒ ዝስመሩ ቀጠንቲ መስመራት እንተሪኢኹም ወይ ከዓ ግዝያዊ ዝኾነ ኣብ ዓይንኹም ከባቢ ምሽፋን ብዥ ናይ ምባል ጠባይ ዘርኢ እንተኮይኑ ድማ ናይ ቫይታሚን ቢ1 ሕፅረት ከም ዘጋጠመኩም ክትፈልጡ ኣለኩም። ብኻሊእ ኣንፈት ድማ ናይ ፅፍርኩም ሕብሪ ናብ ቡን ከለር እንተተቀይሩ ናይ ቫይታሚን ቢ12 ሕፅረት ከም ዘጋጠመኩምን ኣብ ኣፍኩም ኣብ ምዕጉርትኩም ኣብ ግንባርኩም ከባቢ ድማ ናይ ምቕያሕ ጠባይ ዘርኢ እንተኮይኑ ናይ ቫይታሚን ቢ6 ሕፅረት ከም ዘሎ ዘርእዩ ምልክታት እዮም። ስለዝኾነ ናይ ቫይታሚን ቢ ሕፅረት ኣብ ጨጉሪ ኣብ ቆርበትን ኣብ ናይ ዳይጀሽን ሲስተም ዝተፈላለዩ ፀገማት ሒዙ ይመጽእ እዩ። ካብዚ ብተወሳኺ ናይ ቫይታሚን ቢ ሕፅረት ዘለኩም ሰባት ንዝተፈላለዩ ናይ ሰውነት ክፍልታት ሕማምን ንድብርቲ ዘስዕበልኩም እዩ። ስለዝኾነ ከምኒ ቀይሕ ከብዲ፣ ዓሳ፣ ሓምሊ፣ ሰላጣ፣ ሹፍ፣ ደርሆን እንቋቁሖን ብምብላዕ ናይ ቫይታሚን ቢ ሕፅረት ክንፈትሕ ንኽእል ኢና። ሳልሳይ ናይ ከንፈር ፅፍርን ገፅን ምፍሕሻው እዩ። ናይ ገፅኩምን ከናፍርኩምን ሕብሪ ምፍሕሻው ከምኡውን ቀይሕ ዝነበረ ክፍሊ ፅፍርኩም ሙሉእ ንሙሉእ ናብ ፃዕዳ ዝቕየር እንተኮይኑ ኣብ ውሽጢ ሰውነትኩም ናይ ኣይረንን ሄሞግሎቢን በዝሒ ትሑት ከም ዝኾነ ዘርእዩ ምልክታት እዮም። ኣይረንን ሄሞግሎቢንን ብጣዕሚ ዝተተሓሓዙ ነገራት እዮም። ነዚ ድማ ምክንያቱ ኣይረን ኣብ ውሽጢ ሰውነትና ደም ንኽምረት ካብ ዘድልዩ ኒውትረንት እቲ ቀዳማይ ስለዝኾነ እዩ። እዚ ፀገም ከጋጥም እንከሎ ቀይሕ ስጋ፣ ደርሆ፣ ዓተር፣ እንቋቁሖ፣ ቱና፣ ሽኮር ድንሽ፣ ኣጃ፣
ተምርን ብምብላዕ ናይ አይረን ዲፊሽንሲ ምትዕርራይ ትኽእሉ ኢኹም። ብቀይሕ ስር ካሮት ምሽሓርን ኣፕልን ድማ ናይ ሄሞግሎቢን በዝሕና ከነመዓራሪ ንኽእል ኢና። ካብዚ ብተወሳኺ ድማ ንሰውነትና ማሳጅ ምግባርን ስፖርታዊ ምንቅስቃሳት ምስራሕ ናይ ሄሞግሎቢን በዝሕና ናብ ቦትኡ ንምምላስ ዝሕግዙ ሜላታት እዮም። ካልኣይ ናይ ቆርበት ምድራቕን ብምሸት ናይ ምርኣይ ፀገምን ናይ ቫይታሚን ኤ ሕፅረት ከጋጥም እንከሎ ናይ ቆርበት ምድራቕ ምሕኻኽን ናይ ቆርበት ብቐሊሉ ምቁጣዕን ከስዕበልና ይኽእል እዩ። ካብ ናይ ቆርበት ምድራቕ ብተወሳኺ ድማ ናይ ዓይኒ ምድራቕን ሙሉእ ንሙሉእ ናይ ምርኣይ ፀገም የስዕበልና እዩ። ናይ ዓይኒ ምድራቕን ንብዓት ንምፍልፋል ምፅጋም ብቫይታሚን ኤ ሕፅረት ከም ዝተጠቃዕና ዝሕብሩ እቶም ቀዳሞት ምልክታት እዮም። እቲ ካሊእ ብቫይታሚን ኤ ሕፅረት ዝመፅእ ድማ ኣብ ምሸት ንምርኣይ ምፅጋም እዩ ወይ ከዓ ናይት ብላይንድነስ ዝበሃል እዩ። ጥንሲ ናይ ምሓዝ ፀገምን ጥንሲ ናይ ምኻድ ፀገም ድማ ኣብ ደቂ ኣንስትዮ ከስዕበልክን ዝኽእል ናይ ቫይታሚን ኤ ሕፅረት ሳዕቤን እዩ። ነዚ ሕፅረት ንምፍታሕ ካብ ዝሕግዙና ምግብታት ክንርኢ ከለና ናይ ብዕራይ ቀይሕ ከብዲ፣ ሽኳር ድንሽ፣ ስፒናች፣ ብሮኮሊ፣ ካሮት፣ ማንጎን ናይ ኮሚደረ ጽማቅ እቶም ዋና ዋና ምግብታት እዮም። ቀዳማይን ናይ መወዳእታን ንሪኦ ድማ ናይ ኩርምቲ ምድማይ እዩ። ስንኹም ኣብ ትብሩሽሉ እዋንን ሓደ ግዜ ድማ ድርቕ ዝበለ ምግብታት ኣብ ትበልዑሉ እዋን ስንኹም ብተደጋጋሚ ዝደሚ እንተኮይኑ ሰውነትኩም ናይ ቫይታሚን ሲ ሕፅረት ከም ዘጋጠሞ ዘርኢ ምልክት እዩ። ምስዚ ፀገም ተታሒዙ ድማ ካብ ናይ ኩርምቲ ምድማይ ብተወሳኺ መልሓስኩም ክለሓሓፅን ክቆራረፅን ይኽእል እዩ። ብፍላይ ሰንኹም ኣብ ተፅሪሉ እዋን ዘጋጥሙ ናይ ኩርምቲ ምድማይ ብጣዕሚ ዝተለመደ ክመስል ይኽእል እዩ። ብዙሓት ሰባት እውን ነዚ ምልክት እዚ ቦታ ክህብዎ ኣይረኣይን። ኮይኑ ግና ናይ ኩርምቲ ምድማይ ንሕማቕ ናይ ኣፍ ጨና ሳዕቤን ካብ ምዃን ብተወሳኺ ንዝተፈላለዩ ናይ ስኒ ኢንፌክሽናት ምልክታት ክኾን ይኽእል እዩ። ነዚ ፀገም መፍትሒኡ ድማ ቫይታሚን ሲ ብበዝሒ ዝርከቦም ምግብታት ከምኒ ኣራንሺ፣ ፓፓየ፣ ለሚን፣ እንጆሪን፣ ብሮኮሊን ዝኣመሰሉ ምግብታት ብበዝሒ ምብላዕ እዩ። እስካብ ሕዚ ብዝረኣናየን ነገራት ክትርድኡ ትኽእልዎ ሰውነት ኣብ ውሽጡ ንዝፍጠሩ ምንም ዓይነት ነገር ዝተፈላለየ ደጋዊ ምልክታት የርኢ እዩ። ኣብዝሓ ሰባት ግና ነዚ ነገር እዚ ብዘይምርዳእ ናብ ዘይተደለየ ወፃኢታት ብምእታውን ክፀንሕ እንከሎ ድማ ናብ ምግዳድ ይኣትዉ እዮም። ስለዝኾነ ነዚ መደብ ርኢኹም ተግባራዊ ብምግባር ጥዕናኹም ንክትሕሉ እንዳሓበርኩ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። መደብና ናብ ብዙሓት ሰባት ንክበፅሕ ላይክ ሼር ግበርዎ። ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና ይቀኒየለይ።